ሰላም ክቡራት ተኸታተልቲ ዳስኒ ኤክስትራ፣ ንሕጂ ኣብ ዝተዳለወ ዜናታት፣ ኣብ መንጎ ሓማስን እስራኤልን ኣብ ዝካየድ ዘሎ ኲናት ዘሎ ሓድሽ ፍጻመታት፣ ቦሊቪያ ምስ እስራኤል ዲፕሎማስያዊ ርክባ ምቁራጻ፣ ብመጥቃዕቲ ሓማስ ህይወቶም ዝሰኣኑ ኤርትራውያን ምህላዎም ምሕባሩ፣ እስራኤል ናብ ቀይሕ ባሕሪ መራኽብ ውግእ ምውፋራን፣ ኤርትራ ናብ ቻይና መልእኽቲ ሓዘን ምስዳዳን፣ ጀርመን ካብ ናይጄርያ ባህርያዊ ጋዝ ንምሽማት ትገብሮ ዘላ ጻዕርታትን ካልእን ዘጠቓለለ ክኸውን እዩ። ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቁን ብኽብሪ ይዕድመኩም። ኣብ መንጎ እስራኤልን ሓማስን ዝተወልዐ ግጭት እናተጓሃሃረ ኣብ ዝኸደሉ ዘሎ እዋን፣ ኣብ የመን ዝመደበሩ ዕጡቕ ጉጅለ ሑቲ ንእስራኤል ሰለስተ ግዜ ብሚሳይላትን ሰብ ኣልቦ ነፈርትን ከም ዘጥቅዓን መጥቃዕቲ ክቕጽል ምዃኑ ድሕሪ ምግላጹ፣ ሰራዊት እስራኤል ሚሳይላት ዝዓጠቓ መራኽብ ውግእ ናብ ቀይሕ ባሕሪ ከም ዘዋፈረ ገሊጹ። ኣብ የመን ዝመደበሩ ዕጡቕ ጉጅለ ሓማስ ብመንገዲ ሓያለ ሚሳይላትን ሰብ ኣልቦ ነፈርትን ኣብ ደቡባዊ እስራኤል ኣብ ገማግም ቀይሕ ባሕሪ ኣብ ዝርከብ ዕላማታት መጥቃዕቲ ከም ዝፈጸመ ብዕሊ ገሊጹ ዝነበረ ኮይኑ፣ እስራኤል ድማ ከም ግብረ መልሲ ናይዚኣ መራኽብ ውግእ እተዋፍር ዘላ። የመን ካብ እስራኤል ንደቡብ ኣማኢት ኪሎ ሜተራት ርሒቓ እትርከብ እኳ እንተኾነት፣ እቲ ኣብ የመን ዝመደበሩ ዕጡቕ ጉጅለ ሑቲ ግና ብኢራን ዝወሃቦ ነዊሕ ርሕቐት ዝጓዓዝ ሚሳይላትን ሰብ ኣልቦ ነፈርትን ዘለዎ ብምዃኑ፣ ንዕላማታት እስራኤል ናይ ምጥቃዕ ተኽእሎ እዩ ዘለዎ። በዚ ምኽንያት ከኣ ሕጂ እስራኤል ነቲ ብየመን ክመጽእ ዝኽእል መጥቃዕቲ ንምክልኻል ኣብ ቀይሕ ባሕሪ ንዝኾነ እንተታት ድልዋት ዝኾና መራኽብ ውግእ ሰዲዳ ምህላዋ ሰራዊት እስራኤል ብዕሊ ገሊጹ ኣሎ። እዚ ኸኣ ኣብቲ ከባቢ ዝግበር ሓይሊ ምክልኻል ንምድልዳል ዝዓለመ ምዃኑ እዩ ዝግለጽ። ረቡዕ ምሸት ሰራዊት ምክልኻል እስራኤል ኣብ ደቡባዊት ከተማ ኤላት ኣብ ዝርከብ ቀይሕ ባሕሪ ካብ ኣየር ዝመጸ ሓደጋ ከም ዝዓገተ እውን ገሊጹ እዩ። ቅድሚ ሓደ ሰሙን ሓንቲ መርከብ ሓይሊ ባሕሪ ኣሜሪካ ካብ የመን ንዝተተኮሰ ሚሳይላት ሃሪማ ከም ዘውደቐት ሰበ ስልጣን ኣሜሪካ ሓቢሮም ነይሮም እዮም። ኣፈኛ ክፍሊ ምክልኻል ኣሜሪካ ፔንታጎን ኣብ ዝሃቦ ቃል፣ እቲ ብዕጡቓት ሑቲ ከም ዝተተኮሰ ዝተገልጸ ሚሳይላት ኣብ እስራኤል ንዝርከቡ ዕላማታት ንምህራም ዝዓለመ ክኸውን ይኽእል እዩ ክብል ተዛሪቡ ነይሩ እዩ። ብድሕሪኡ እውን ሓያለ ሰብ ኣልቦ ነፈርቲ ወይ ድሮናት ብተመሳሳሊ ኣገባብ ከም ዝበርዓና እቲ ሓበሬታ የመልክት። ቀይሕ ባሕሪ ብደረጃ ዓለም ሓደ ካብ ኣገደስቲ ናይ ንግዲ መስመራት ከም ምዃኑ መጠን፣ ኣሜሪካ እውን ኣብዚ መስመር ነዚ ከምዚ ዓይነት ሓደጋታት ንምግታእ ብርክት ዝበላ መራኽብ ውግእ ኣዋፊራ እትርከብ ኮይና፣ ሓንቲ ደምሳሲት ወይ ዲስትሮየር ዝዓይነታ USS ካርነይ እትበሃል ጸረ ሚሳይላትን ጸረ ድሮናትን ዝዓጠቐት መርከብ ውግእ ድሮ ኣብቲ ባሕሪ ተዋፊራ ምህላዋ እዩ ዝፍለጥ። ምስዚ ኲናት ብዝተሓሓዝ ድማ ሰራዊት እስራኤል ኣብ ሓደ ኣብ ቃዛ ዝርከብ መዓስከር ስደተኛታት ብዘካየዶ ደብዳብ ሓያለ ሰባት ከም ዝተቐትሉ ጸብጻባት ካብቲ ቦታ ይሕብሩ ኣለዉ። ቅድሚ ኲናት ምውልዑ ኣብታ ጸቢብ ጎደናታት ዘለዋን 1.4 ትርብዒት ኪሎ ሜትር እትውንን መዓስከር ጀበልያ ኣስታት 116,000 ሰባት ይነብሩ ነይሮም። ሓማስ ብ7 ጥቅምቲ ኣብ ልዕሊ እስራኤል ሃንደበታዊ መጥቃዕቲ ድሕሪ ምፍናዉ፣ እታ መዓስከር ብቐጻሊ ክትድብደብ ጸኒሓ እያ። ብሰንኩ ድማ ብዙሓት ነበርታ ተፈናቒሎም እዮም። ድሕሪ እቲ ናይ ሎሚ ደብዳብ ግን ብዙሓት ሰብ ክድሕኑ ኣብቲ ዝዓነወ ህንጻታት ላዕልን ታሕትን ክብሉ ምርኣዮም ኩሎም ከም ዘይወጹ ዘመልክት እዩ። ሰራዊት እስራኤል ይኹን ካልኦት ሰብ መዚ እታ ሃገር ዛጊት ብዛዕባ እቲ መጥቃዕቲ እታ መዓስከር ዝሃብዎ መግለጺ የለን። ሰራዊት እስራኤል ብተወሳኺ እዚ ኲናት ይቕጽለሉ ኣብ ዘሎ እዋን ቁጽሪ ዝሞቱ ተወሰኽቲ ወተሃደራቱ ዝርዝር ኣውጺኡ ኣሎ። ብመሰረት እቲ ኣውጺእዎ ዘሎ ዝርዝር ድማ ብ7 ጥቅምቲ ሓማስ ኣብ ልዕሊ እስራኤል መጥቃዕቲ ካብ ዝፍጽም ኣትሒዙ ቁጽሪ ዝሞቱ ወተሃደራት እስራኤል 326 በጺሑ እዩ ዘሎ። ሰራዊት እስራኤል ናብ ቃዛ ካብ ዝኣቱ ድማ 11 ካብ ሰራዊቱ ተቐቲሎም ምህላዎም ሓቢሩ ኣሎ። ነዚ ሰራዊት እስራኤል ኣብ ቃዛ ዝገብሮ ዘሎ መጥቃዕቲ ብዝምልከት ድማ ኣብ ደቡብ ኣሜሪካ እትርከብ ሃገረ ቦሊቪያ ነቲ መጥቃዕቲ ብምኹናን ምስ እስራኤል ዝነበራ ዲፕሎማስያዊ ርክብ ከም ዘቋረጸት ብዕሊ ኣፍሊጣ ኣላ። ምክትል ሚኒስተር ጉዳያት ወጻኢ ቦሊቪያ ፍሬዲ ማማኒ ንጋዜጠኛታት ኣብ ዝሃቦ መግለጺ፣ ሃገሩ ዲፕሎማስያዊ ርክባት ተቋርጽ ከም ዘላ ክገልጽ እንከሎ፣ ሰራዊት እስራኤል ኣብ ልዕሊ ወሽመጥ ቃዛ ዝፍጽሞ ዘሎ ዘይተመጣጠነ መጥቃዕቲ ንምቅዋምን ንምኹናንን እዩ ኢሉ። ኣብ ደቡብ ኣሜሪካ ዝርከባ ሃገራት ኮሎምቢያን ቺለን እውን ኣብ እስራኤል ብዝርከቡ ኣምባሳደራተን ተቓውሞአን ኣስሚዐን ዘለዋ ኮይነን፣ ፕሬዚደንት ቺለ ጋብሪኤል ቦሪስ ፎንተስ ድማ ሃገሩ እስራኤል ገይራቶ ዝበሎ ቅቡል ዘይኮነ ጥሕሰት ኣህጉራዊ ሰብኣዊ ሕጊ ከም እትኹንን እዩ ገሊጹ። ፕሬዚደንት ኮሎምቢያ ጉስታቮ ፔትሮን ብወገኑ፣ እስራኤል ትገብሮ ዘላ መጥቃዕቲ ደው እንተዘየቢላቶ ምስኣ ርክብ ኣይክህልወናን እዩ ክብል ተዛሪቡ ኣሎ። ስዑዲ ዓረብ እውን ሰራዊት እስራኤል ነቲ ኣብ መዓስከር ስደተኛታት ጀበልያ ዝፈጸሞ መጥቃዕቲ ኣየር ኢሰብኣዊ ክትብል ኮኒናቶ። ሚኒስተር ጉዳያት ወጻኢ ስዑዲ ዓረብ ኣብ ዘውጽኦ መግለጺ፣ በቲ መጥቃዕቲ ብዙሓት ሰባት ከም ዝተቐትሉ ክገልጽ እንከሎ፣ ሃገሩ ስዑዲ ዓረብ ድማ ነዚ ከም እትኹንኖ እዩ ተዛሪቡ። ምስዚ ኲናት ብዝተሓሓዝ ብዝተሓሓዝ ድማ ኣብ እስራኤል ካብ ዝነብሩ ኤርትራውያን ብ7 ጥቅምቲ ሓማስ መጥቃዕቲ ኣብ ዝፈጸመሉ እዋን ኣብታ ኣብ ዶብ ቃዛ እትርከብ ሴድሮት እትበሃል እስራኤላዊት ከተማ ክነብር ዝጸንሐ ኤርትራዊ ተቐቲሉ ምህላው ተገሊጹ። ብጀካ እዚ እውን ተቐቲሎም ድዮም ወይ ጅሆ ተታሒዞም ብልክዕ ክፍለጡ ዘይከኣሉ ኤርትራውያን ከም ዘለዉ እውን ተገሊጹ ኣሎ። እቲ ብመጥቃዕቲ ሓማስ ዝተቐትለ ስደተኛ ኣብ ሴድሮት ዝነብር ዝነበረ ኮይኑ ብዙሓት ፖሊስ ዝተቐትሉሉ ዓዲ ከም ዝኾነን እቲ ሓደ ደሃዩ ዝጠፍአ ኤርትራዊ እውን ኣብኡ ይነብር ከም ዝነበረ ስድርኡ ድማ ናብ ፖሊስ ሓቢሮም ከም ዘለዉ ክግለጽ እንከሎ፣ ሕጂ እውን ብዙሓት ምስ ቤተሰቦምን መሓዝቶምን ክራኸቡ ዘይከኣሉ ኤርትራውያን ምህላዎም ተገሊጹ ኣሎ። እቲ ብዛዕባ ኩነታት ኤርትራውያን ኣመልኪቱ ነዚ ሓበሬታ ንማዕከን ዜና ቢቢሲ ዝሃበ ኤርትራዊ ነባሪ እስራኤል፣ ክሳብ ሕጂ ኣብ ኢየሩሳሌም ደሓን እዩ ዘሎ፣ ግን እቲ ኲናት እናበርትዐ ክኸይድ እዩ። እቲ ናትና ሕብረተሰብ ከኣ ካብ ኢድ ናብ ኣፍ ዘናብር ትሑት ስራሕ ዝሰርሕ እዩ። ከምዚ እንተቐጺሉ እሞ ከኣ ብሸነኽ ሊባኖስ እውን ጎንጺ ዝውላዕ እንተኾይኑ ሕብረተሰብና ኣዝዩ ክጉዳእ ይኽእል እዩ ክብል ስክፍትኡ ገሊጹ ኣሎ። ኣብ ሃገረ ቻይና ካብ 2012 ክሳብ 2023 ድሕሪ ፕሬዚደንት እቲ ሃገር ሺ ጂንፒን ካልኣይ ዝሓየለ ውልቀ ሰብ ዝነበረ ናይ ቅድም ቀዳማይ ሚኒስተር ሊ ኪኪያን ኣብ መበል 68 ዓመቱ ዓሪፉ። እቲ ፍሉጥ ክኢላ ስነ ቁጠባ ዝነበረ ቀዳማይ ሚኒስተር ኣብ ዝሓለፉ 10 ዓመታት ስልጣን ቁጠባ ሙሉእ ቻይና ተዋሂብዎ ድሕሪ ፕሬዚደንት እቲ ሃገር ዝለዓለ ስልጣን ዝነበሮ ቻይናዊ ዝነበረ ኮይኑ ብሰንኪ ዘጋጠሞ ወቕዒ ልቢ ድማ ኣብ መበል 68 ዓመቱ እዩ ዓሪፉ ዘሎ። እዚ ኣብ ቻይና ብህንጸት ሕሱር ዝዋግኦም መንበሪ ኣባይትን ምምጥጣን ሃብቲ ዜጋታትን ልዑል ዝና ዝረኸበን ካብ ህዝቢ ልዑል ተቐባልነትን ዝነበሮ ቀዳማይ ሚኒስተር በቲ ዝኽተሎ ዝነበረ ፖሊሲታት ኣብታ ሃገር ልዑል ተቐባልነት ከም ዝነበሮ እዩ ዝግለጽ። ብዜና ዕረፍቲ ናይዚ ሓደ ካብ ዝለዓሉ ሰበ ስልጣን ቻይና ምዃኑ ዝግለጽ ሊ ኪኪያን ዝተፈላለያ ሃገራት ናብ ቻይና ናይ ሓዘን መልእኽቲ ዝሰዳ ዘለዋ ኮይነን ኤርትራ እውን ናይ ሓዘን መልእኽቲ ሰዲዳ ኣላ። ኣብቲ ብወገን ሚኒስትሪ ዜና ኤርትራ ወጺኡ ዘሎ ሓበሬታ ፕሬዚደንት ኢሳያስ ብምኽንያት ዕረፍቲ ቀዳማይ ሚኒስተር ህዝባዊት ሪፓብሊክ ቻይና ነበር ሊ ኪኪያንግ ናብ ፕሬዚደንት ሺ ጂንፒን ናይ ሓዘን መልእኽቲ ሰዲዱ እዩ ዝብል። ኢሳያስ ኣብቲ ዝሰደዶ መልእኽቲ ዝተሰምዖ መሪር ሓዘን ብምግላጽ ንፕሬዚደንት ሺ ጂንፒን ከምኡ እውን ህዝብን መንግስትን ህዝባዊት ሪፓብሊክ ቻይናን ንስድራ ቤት መዋትን ጽንዓት ተመንዩ ክብል እቲ ወጺኡ ዘሎ ዜና ይገልጽ። ሃገራት ኤውሮጳ ካብ ሩስያ ወጻኢ ባህርያዊ ጋዝ ዝረኽባለን ሃገራት ኣብ ዘናድያሉ ዘለዋ እዋን፣ ጀርመን ምስ ኩባንያታት ናይጄርያ ብምስምማዕ ንባህርያዊ ጋዝ እታ ሃገር ክትሽምት ከም እትደሊ ቻንስለር እታ ሃገር ኦላፍ ሾልዝ ገሊጹ። ኦላፍ ሾልዝ ነዚ ዝገለጸ ብ29 ጥቅምቲ ከም ኣካል ናይቲ ኣብ ምዕራብ ኣፍሪቃ ዘካይዶ ዘሎ ዑደት ናብ ናይጄርያ ብምብጻሕ ምስ ፕሬዚደንት እታ ሃገር ቦላ ቲኒቡ ድሕሪ ምርኻቡ እዩ። ኣብ ኤውሮጳ ሓንቲ ካብተን ቀዳሞት ኣህለኽቲ ጸዓት ባህርያዊ ጋዝ ዝኾና ጀርመን ምስ ናይጄርያ ብሓባር ብምስራሕ ካብ ናይጄርያ ዝብገስ ሻምብቆታት ባህርያዊ ጋዝ ናብ ኤውሮጳ ንምእታው ድሌት ዘለዋ ኮይኑ፣ ድሮ ድማ ምስ ኩባንያታት ናይጄርያ ከተሰማማዕ ጀሚራ ኣላ። ኣብ ዝሓለፈ ዓመት ብሰንኪ ሻምብቆታት ጋዝ ሩስያ ዝወረዶ መጥቃዕቲ ጀርመን እኹል ቀረብ ጸዓት ክትረክብ ከም ዘይጸንሐት እዩ ዝሕበር። ቅድሚ ሕጂ ሻምብቆታት ጋዝ ካብ ናይጄርያ ብመንገዲ ኒጀር፣ ኣልጄርያን ሞሮኮን ኣቢሉ ናብ ኤውሮጳ ብወገን ስጳኛ ንኽኣቱ መደባት ዝነበረ ኮይኑ፣ ብሰንኪ ኣብ ኒጀር ዘጋጠመ ዕልዋ መንግስቲ ግና እቲ ዝነበረ መደባት ክሳብ ሕጂ ከምቲ ዝድለ ከም ዘይቀጸለ ዘሎ እዩ ዝግለጽ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።